ሰዓት 9 ኮይኑ ካብ ስቱድዮ ዜና ኤሪ ቲቪ ዜናዊ ፈነወና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ 16 ሕዳር ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ኣቕራቢ ኤፍረም ግደ፣ ንምክትታልኩም እናዓደምኩ ብቐንዲ ኣርእስተ ዜና ፍልም። ሎሚ ብዝተገብረ መርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 30 ድማ ተፋንዮም። ኣብ ምምሕዳር ከባቢ ባቕላ ዝተዋደደ ማሕበራዊ ኣገልግሎት ኣብ መነባብሮ ዜጋታት ርግኣት ፈጢሩ። ማሕበረኮም ኤርትራውያን ነበርቲ ጁባን ከባቢኣን ውዳቤኡ ብምሕያል ኣበርክቶኡ ንምዕዛዝ ከም ዝሰርሕ ኣረጋጊጹ። ቻይና ኣብ ጉዳይ ደሴት ታይዋን ንዝግበር ግዳማዊ ምትእትታው ተሪር መልሰ ግብሪ ከም እትህበሉ ኣጠንቂቓ። ኣብ ምብራቕ ኣውሮጳ ተፈጢሩ ዘሎ ወተሃደራዊ ምትፍናን ዝኸፍአ ኣንፈት ከይሕዝ ተሰጊኡ። ኣብ ኡጋንዳ ብዝተኻየደ ክልተ መጥቃዕትታት ቡምባ ሰብኣዊ ክሳራ ወሪዱ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 13 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሽዱሽተ ካብ ዞባ ማእከል ማለት ሰለስተ ካብ መወሸቢ ማእከል፣ ሰለስተ ድማ ካብ መመርመሪ ማእከል ኮይኖም፣ ሓደ ካብ ማእከል ከተማ፣ ሓደ ካብ ጎዳይፍ፣ ሓደ ኸኣ ካብ ሰታን ታኦቶ፣ ሽዱሽተ ካብ ዞባ ደቡብ ማለት ሓደ ካብ መመርመሪ ማእከል ዓዲ ዃላ፣ ሓሙሽተ ድማ ካብ መወሸቢ ማእከላት ማለት ክልተ ካብ ማይ ምነ፣ ክልተ ካብ ዓዲ ዃላ፣ ሓደ ድማ ካብ መንደፈራ፣ ከምኡውን ሓደ ካብ መወሸቢ ማእከል ጊንዳዕ ዞባ ሰሜናዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 17 ካብ ዞባ ደቡብ፣ 13 ድማ ካብ ዞባ ማእከል፣ ብጠቕላላ 30 ዜጋታት ሓውዮም ክፋነዉ እንከለዉ፣ ጓል 55 ዓመት ኣደ ካብ ዞባ ማእከል ብሞት ተፈልያ ኣላ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 7076 በጺሑ ኣሎ። 6893 ካብዚኣቶም ሓውዮም ዝተፋነዉ፣ 52 ብሞት ዝተፈልዩ፣ 131 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 16 ሕዳር 2021። ኣብ ሚላኖ ኢጣልያ ዝነብሩ ዜጋታት ብ14 ሕዳር ኣብ መደባት መኸተን ተራን ኣብ ወጻኢ ዝነብሩ ዜጋታትን ሃገራውያን ውዳቤታትን ዘትዮም። ኣብቲ ክተት ከም መድረኻዊ ግድነት ኣብ ትሕቲ ዝብል ቴማ ዝተኻየደ ሰሚናር፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ንህሉው ኩነታት ሃገር፣ ዞባዊ ምዕባሌታትን ኣህጉራዊ ጽልውኡን ዝምልከት ሰፊሕ መብርሂ ሂቦም። ኣምባሳደር ፍስሓጽዮን ኣብ መግለጺኡ፣ ህዝቢ ኤርትራ ኣብ ዝሓለፈ 80 ዓመታት ኣንጻሩ ንዘንቀዱ ውዲታትን ተጻብኦታትን ብድልዱል ሓድነቱ፣ ሓያል ናይ መኸተ መንፈሱን ረዚን መስዋእትነቱን በብዝመጽዎ እናገጠመን እናሰዓረን፣ ናጽነቱ ከም ጨበጠን ልኡላውነቱ ከም ዘውሓስን ብምጥቃስ፣ እቲ ኣብዚ እዋን እዚ ዝረአ ዘሎ ተጻብኦታት እውን ናቱ መቐጸልታ ስለ ዝኾነ፣ ከም ህዝቢ ብልዑል ንቕሓትን ሓያል ሓድነትን ምግጣሙ መድረኽ ዝሓቶ ምዃኑ ገሊጹ። ንምዕባሌታት ዞባና ብኣንክሮ ይከታተልዎ ከም ዘለዉ ዝሓበሩ ተሳተፍቲ፣ ልዕሊ ሃገር ዝስራዕ ስለ ዘየለ፣ ኩሉ መዳያዊ መደባት መኸተ ንምዕዋት ካብኣቶም ዝሕተት ንምምላእ ዘለዎም ድልውነት ኣረጋጊጾም። ተመሳሳሊ ሰሚናራት ኣብ ዝሓለፈ ሰሙን ኣብ ኣውራጃ ኣብሩዞ ከምኡውን ኣብ ናፖሊ ከም ተኻየደ፣ ኣብ ዝቕጽል ሰሙናት ድማ ኣብ ካልኦት ከተማታት ከም ዝካየድ ዝበጽሐና ሓበሬታ ኣፍሊጡ። ኣብ ምምሕዳር ከባቢ ባቕላ ንኡስ ዞባ ናቕፋ ዝተዋደደ ትካላት ማሕበራዊ ኣገልግሎትን ተበጻሕነቱን ኣብ መነባብሮም ርግኣት ከም ዝፈጠረ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ በብእዋኑ ዝተዋደደ ምንጭታት ማይ ሰብን ጥሪትን፣ ከምኡውን ትካላት ጥዕናን ትምህርትን ኣብ ዕለታዊ ህይወቶምን ምዕባለ ከባቢኦምን መሰረታዊ ለውጢ ከም ዘምጸ ኣረጋጊጾም። ኣመሓዳሪ እቲ ምምሕዳር ከባቢ ኣቶ ሳልሕ ዑስማን ብወገኑ፣ ኣብ ከባቢኦም ቀረብ ማይ ሰብን ጥሪትን ዘውሓሳ 20 ራህያታት፣ ሓንቲ መደበር ጥዕና፣ ከምኡውን ሰለስተ ናይ መባእታን ሓንቲ ናይ ማእከላይን ደረጃ ኣብያተ ትምህርቲ ከም ዘለዋን ስሩዕ ኣገልግሎት ኣብ ምሃብ ከም ዝርከባን ሓቢሮም። ኣብ ምምሕዳር ከባቢ ባቕላ ኣብ ሽዱሽተ ዓድታት ዝተጠርነፉ ኣስታት 6000 ነበርቲ ይርከቡ። ማሕበረ ኮም ኤርትራውያን ነበርቲ ጁባን ከባቢኣን ሪፓብሊክ ደቡብ ሱዳን ብ14 ሕዳር ኣብ ዘካየዶ ኣኼባ ውዳቤኡ ብምሕያል ኣበርክትኡ ንምዕዛዝ ከም ዝሰርሕ ኣረጋጊጹ። ኣብቲ ወከልቲ ውዳቤታት ማሕበረ ኮም ዝተሳተፍሉ ኣኼባ፣ ንጥፈታት ማሕበር ብዕምቆት ብምግምጋም ኣብ ዘሎ ብድሆታት ድሕሪ ዝተገብረ ዘተ ናይ መጻኢ መደባት ተሓንጺጾም። ኣቦ ወንበር ማሕበረ ኮም ኣቶ ኣማረ ተኽለ፣ ከምኡ እውን ኣባላት ኣካያዲት ኣካል ኣብ ዘስምዖ ቃል፣ ማሕበረ ኮም ዜጋታት ኣብ ሕድሕዶም ክተሓጋገዙን ክደጋገፉን፣ ሃገራዊ ንቕሓቶምን ጥምረቶምን ከበርኽን ክሕይልን፣ ከምኡውን ባህላውን ሃገራውን መንነቶም ኣብ ምዕቃብ ኣድማዒ ኣበርክቶ ከም ዝጸንሖ ብምግላጽ፣ ንዝሓሸ ውጽኢት ብዝበለጸ ክሕይል ከም ዝግባእ ኣስሚሮምሉ። ሓላፊ ህዝባውን ኮማውን ጉዳያት ኣቶ ፉኣድ መሓመድ ብወገኑ፣ እቲ ማሕበረ ኮም ንዘካየዶ ንጥፈታትን ዝኽተሎ ትካላዊ ኣሰራርሓን ድሕሪ ምምጓስ፣ እዋናዊ ተጻብኦታት ንምምካት ብዘኽእል ኣገባብ መደባቱ ክቓኒ ኣዘኻኺሮም። ተሳተፍቲ ብወገኖም፣ ማሕበረ ኮም ኣብ ምቅላል ጸገማትን ምፍታሕ ሽግራትን በቲ ሓደ፣ ኣብ ምጥርናፍን ምዕባይ ሃገራዊ ንቕሓትን ድማ በቲ ካልእ ዘካይዶ ንጥፈታት ዝምስገን ኣስተዋጽኦ ይገብር ከም ዘሎ ብምጥቃስ፣ ኣጸላሚ ዘመተታትን ተጻብኦታትን ንምብዳህ ንኹሉ ዜጋ ዘሳትፍ መደባት ምስራዕ ቀዳምነት ተዋሂቡ ክስራሓሉ ኣዘኻኺሮም። ኣብ ንኡስ ዞባ ተሰነይ ተምሃሮ ኣብ ቀጽሪ ኣብያተ ትምህርቶም ዘካየድዎ ወፈራታት ጽሬት ኣድማዒ ምዃኑ ተገሊጹ። እቲ ዓመት መጸ ቅድሚ ምጅማር ትምህርቲ ዝካየድ ወፈራታት ኣብ ምክልኻል ሕማም ዓሶ ዓብዪ ኣስተዋጽኦ ከም ዘሎ ወደብትን ተምሃሮን ኣፍሊጦም። ቤት ትምህርቲ ጠንቂ ሕማማት ክኾኑ ካብ ዝኽእሉ ነገራት ናጻ ኮይና ንምምሃርን ምስትምሃርን ምችእቲ ክትከውን ስለ ዘይትኽእል፣ እቲ ወፈራ ብፍላይ ኣብዚ ወቕቲ ክራማትን ቀውዕን ኣዝዩ ኣገዳሲ ምዃኑ መምህራንን ተምሃሮን ኣብያተ ትምህርቲ ሳግምን ኣዱሊስን ሓቢሮም። ክቡራት ተዓዘብትና፣ ድሕርዛ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ፕሬዚደንት ቻይና ሺ ጂንፒንግ ሃገሩ ብጉዳይ ደሴት ታይዋን ንዝግበር ግዳማዊ ምትእትታው ተሪር መልሰ ግብሪ ክትህበሉ ምዃና ኣጠንቂቑ። ፕሬዚደንት ፒንግ ነዚ መጠንቀቕታ ዘመሓላለፈ ሎሚ 16 ሕዳር ምስ ፕሬዚደንት ኣሜሪካ ጆ ባይደን ኣብ ዘካየዶ ናይ ማንዛ ርክብ እዩ። ጉዳይ ደሴት ታይዋን ንቻይና ጥራይ ከም ዝምልከት ዝሓበረ ፕሬዚደንት ፒንግ፣ ኣሜሪካ ኣብቲ ጉዳይ ቀይሕ መስመር ክትሓልፍ ትህቅን ከም ዘላ፣ እዚ ድማ ግጉይ ኣካይዳ ምዃኑ ኣረዲኡ። ርክብ ክልቲኣቶም መራሕቲ ብጉዳይ ደሴት ታይዋን ዝተዓብለለ ምንባሩ ኸኣ ጸብጻባት ሓቢሮም። ኣሜሪካ ኣብ ደሴት ታይዋን እትገብሮ ምትእትታው ኣብ መንጎ ክልቲኣተን ሃገራት ንዘሎ ዲፕሎማስያውን ቁጠባውን ፍልልይ መሊሱ የግፍሖ ከም ዘሎ እዩ ዝጥቀስ። ብሰንኪ ምትእትታው ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኣውሮጳ ተፈጢሩ ዘሎ ወተሃደራዊ ምትፍናን ዝኸፍአ ኣንፈት ክሕዝ ከም ዝኽእል ምስቲ ዞባ ቅርበት ዘለዎም ወገናት የጠንቅቑ ኣለዉ። እዚ ዝሕበር ዘሎ ስግኣት ሩስያ ከም ዘሎ ዝገልጽ ኔቶ፣ ህላዊኡ ኣብቲ ከባቢ ከስፍሕ ከም ዝኽእል ይገልጽ ብምህላው እዩ። እቲ ኪዳን ጸጥታ መሻርኽቱ ዝኾና ሃገራት ንምውሓስ ንወተሃደራዊ ምንቅስቓስ ሩስያ ብዕቱብ ይከታተሎ ከም ዘሎ ብምጥቃስ፣ ሩስያ ተኹታኺ ስጉምቲ ካብ ምውሳድ ክትቁጠብ ጸዊዑ ኣሎ። ኣብቲ ከባቢ እትገብሮ ወተሃደራዊ ምንቅስቓስ ጸጥታዊ ውሕስነታ ንምርግጋጽ እምበር ንኻልኦት ሃገራት ብኣሉታ ዝጸሉ ከም ዘይኮነ እትገልጽ ሩስያ ብወገና፣ ካብ ኔቶ ንዝመጻ ዘሎ ወቐሳታት ነጺጋቶ ኣላ። ኔቶ ኣብ ምብራቕ ኣውሮጳ ዝገብሮ ዘሎ ምትእትታው ንሩስያ ኣብ ወተሃደራዊ ከበባ ንምእታው ዝዓለመ ምዃኑ እዮም ወተሃደራውያን ተንተንቲ ክጠቕሱ ጸኒሖም። በዚ ድማ ጸጥታውን ወተሃደራውን ዘይርግኣት ምብራቕ ኣውሮጳ ኣብዚ እዋን እዚ ኣብ መንጎ ኔቶን ቤላሩስን ተፈጢሩ ዘሎ ዘይምቅዳው ተደሚርዎ ካልእ ኣንፈት ከይሕዝ ስግኣት ተፈጢሩ ኣሎ። ሎሚ 16 ሕዳር ኣብ ርእሰ ከተማ ካምፓላ ኡጋንዳ ብዝተኻየደ ክልተ መጥቃዕትታት ቡምባ ሰለስተ ሰባት ክቕተሉ እንከለዉ ህሱያት ዝርከብዎም ብውሕዱ 33 ሰባት ቆሲሎም። እቲ ቀዳማይ መጥቃዕቲ ኣብ ጥቓ ነቑጣ ፖሊስ፣ እቲ ካልኣይ ድማ ኣብ ከባቢ ህንጻ ባይቶ ከም እተፈጸመ እቲ ሓበሬታ ኣፍሊጡ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ ኣብ ኡጋንዳ ተደጋጋሚ መጥቃዕትታት ከካይድ ዝጸንሐ፣ ምስ ዳዕሽ ምትእስሳር ከም ዘለዎ ዝግለጽ ብADF ዝፍለጥ ዕጡቕ ጉጅለ ዝሃንደሶ ከይኮነ ከም ዘይተርፍ ይእመት ኣሎ። ኣብ ዝሓለፈ ወርሒ ጥቅምቲ ኣብ ከተማ ካምፓላ ብዝተፈጸመ ክልተ ሽበራዊ መጥቃዕትታት ሰብኣውን ንዋታውን ክሳራታት ከም ዝወረደ ጸብጻባት የረድኡ። እዚ ተደጋጋሚ ተርእዮታት ዘሻቕሎ መንግስቲ ኡጋንዳ ጸጥታዊ ሓለዋ ክሕይል ኣዚዙ ኣሎ። ህንዲ ካብ ሩስያ ንዝዓደገቶ S-400 ዝተሰምየ ዝተራቐቐ ጸረ ሚሳይል ኣብ ምዝዛም ናይዚ ዓመት እዚ ክትርከቦ ምዃና ማዕከናት ዜና ሩስያ የጋውሓ ኣለዋ። ነቲ ዘመናዊ ኣጽዋር ንምውናን ኣብ 2018 ናይ 5.5 ቢልዮን ዶላር ስምምዕ ዝኸተመት ህንዲ ክትርከቦ ኣብ ዝርርብ ከም ዝጸንሐት ጸብጻባት የረድኡ። እቲ ኣጽዋር ዓቕሚ ምክልኻል ሃገሩ ኣብ ምድንፋዕ ኣገዳሲ ተራ ከም ዝህልዎ ዝገልጽ መንግስቲ ህንዲ፣ ኣብ መንጎ ሩስያን ሃገሩን ንዘሎ ኩሉ መዳያዊ ዝምድና ኣብ ምድንፋዕ እውን ብቐሊል ዘይግመት ኣበርክቶ ከም ዝገብር ኣፍሊጡ ኣሎ። ምስዚ ብዝተኣሳሰር ኣቐዲማ ነቲ ጽዋር ካብ ሩስያ ዝሸመተት ቱርኪ፣ ቀዳማይ ገጹ ኣብ 2019 ከም ዝተረከበቶ ዝዝከር ኮይኑ፣ ዝተረፈ ክሳብ 2022 ዓመተ ምህረት ክትርከቦ ምዃና ይግለጽ። ቱርኪ በቲ ጉዳይ ካብ ኣሜሪካ ንዝመጻ ዘሎ ጸቕጢ ዕሽሽ ብምባል፣ ነቲ ኣጽዋርን ዘመናውያን ነፈርትን ባዕላ ንምፍራይ ዘኽእላ ዓቕሚ ንምድላብ ምስ ሩስያ ትዘራረብ ከም ዘላ እውን ይሕበር። ኣሜሪካ እቲ 400 ኪሎ ሜተር ንዝረሓቐ ዒላማ ከምክን ዝኽእል ኣጽዋር ንጸጥታ ስግኣት ምዃኑ ብምሕባር፣ ካልኦት ሃገራት ከይሽምትኦ ከተጠንቅቕ ጸኒሓ ኣላ። ንባዕላ ዝተራቐቐ ኣጽዋር ኣብ ምምዕባል እትርከብ ኣሜሪካ፣ ካልኦት ሃገራት ዘመናዊ ኣጽዋር ከይሽምታ ጽዑቕ ምክትታል ከም እተካይድ ይሕበር። ኣብ ኣውሮጳ ምስ ብከላ ኣየር ብዝተሓሓዝ ሕማማት ዓመታዊ ልዕሊ 300,000 ኣጽላታት ከም ዝሞቱ ጸብጻባት ጥዕና እታ ኣህጉር ሓቢሮም። እቲ ኣሃዝ ካብ ዝሓለፈ ቀረባ ዓመታት ከም ዝነከየ እኳ እንተተገልጸ፣ ሓደገኛነቱ ብዝለዓለ መልክዑ ይቕጽል ከም ዘሎ ግና እቶም ጸብጻባት ብተወሳኺ ይገልጹ። ጀርመን፣ ፈረንሳ፣ ኢጣልያን ስጳኛን ብሰንኪ እቲ ተርእዮ ብዝለዓለ መጠን ሞት ካብ ዝረኣየለን ሃገራት ኣውሮጳ ምዃነን ኣብቲ ጸብጻብ ተጠቒሱ ኣሎ። ምስ ስርዓተ ምስትንፋስ ዝተኣሳሰር ሕማማት ቀንዲ ምልክታት ናይቲ ክስተት ምዃኖም ክኢላታት ጥዕና ይሕብሩ። ብመሰረት ጸብጻባት ጥዕና ብደረጃ ዓለም ምስ ብከላ ኣየር ብዝተሓሓዝ ዓመታዊ ልዕሊ 7 ሚልዮን ናጽላታት ከም ዝሞቱ ተፈሊጡ ኣሎ። ብከላ ኣየር ንምግታእ ዕቱብ ስጉምቲ ምስ ዘይውሰድ፣ እቲ ኣሃዝ ኣብ ዝመጽእ ቀረባ ዓመታት ብዕጽፊ ከይዛይድ ክኢላታት ጥዕና ስግኣቶም ይገልጹ። ትማሊ 15 ሕዳር ኣብ ክፍለ ሃገር ኮሎራዶ ናይ ሕቡራት መንግስታት ኣሜሪካ ብዝተኻየደ መጥቃዕቲ ፎኪስ ብረት ሽዱሽተ ተምሃሮ ከም ዝቖሰሉ ተቓሊሑ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ ዝሓበሩ ሰብ መዚ ጸጥታ ምምሕዳር ኮሎራዶ፣ ጥርጡራት ንምሓዝ ስርሒት ይካየድ ከም ዘሎ ኣረዲኦም። ይኹን እምበር፣ እቲ ፍጻሜ መቐጸልታ ናይቲ ብዋንነት ብሕታዊ ብረት ዝመንቀሊኡ ኣብ ሕቡራት መንግስታት ኣሜሪካ ክካየድ ዝጸንሐ ተመሳሳሊ መጥቃዕትታት ምዃኑ እዮም ዝጥቀስ ዘሎ። መንግስቲ ህንዲ ምሉእ ክታበት ጸረ ኮሮና ቫይረስ ዝወሰዱን ኣብ ውሽጢ 72 ሰዓታት ተመርሚሮም ካብቲ ቫይረስ ናጻ ዝኾኑን ወጻእተኛታት በጻሕቲ ናብ ሃገሩ ክኣትዉ ኣፍቂዱ። በዚ ድማ ለበዳ ኮሮና ቫይረስ ንምግታእ ን19 ኣዋርሕ ጸኒዑ ዝጸንሐ ኣዋጅ ምክልኻል በጻሕቲ ካብ ትማሊ 15 ሕዳር ጀሚሩ ተላዒሉ ከም ዘሎ ሰብ መዚ እታ ሃገር ኣፍሊጦም ኣለዉ። እቲ መንግስቲ ነዚ ስጉምቲ ዝወሰደ ኣብ ሃገሩ ብሰንኪ እቲ ለበዳ ናይ ዝስዕብ መጠን መልከፍትን ሞትን ከም ዝነከየ ብምጥቃስ እዩ። ምልዓል እቲ እገዳ ብኣሉታ ተጸልዩ ዘሎ ቁጠባ እታ ሃገር ብሓፈሻ፣ ጽላት ቱሪዝም ድማ ብፍላይ ኣብ ምብርባሩ እወታዊ ተራ ከም ዝህልዎ እቶም ሰበ ስልጣን ብተወሳኺ ይሕብሩ። 8 ሚእታዊት ናይ ጃምላ ሃገራዊ እቶት ህንዲ ዝሽፍን ጽላት ቱሪዝም ኣብ ዝሓለፈ ዓመት ብሰንኪ ለበዳ ኮሮና ቫይረስ ብኸቢድ ከም ተሃስየ ይግለጽ። ኣብ 2019 ኣብ ህንዲ ቁጽሪ በጻሕቲ ኣስታት 11 ሚልዮን ምንባሩ ዝጠቕሱ ጸብጻባት፣ እቲ ኣሃዝ ኣብ 2020 ዓመተ ምህረት ናብ 2.7 ሚልዮን ከም ዝወረደ የረድኡ። ህንዲ ብኮሮና ቫይረስ ብኸቢድ ካብ ዝተሃስያ ሃገራት ዓለም ምዃና ዝሕብሩ ጸብጻባት፣ ብሰንኪ ጅር ደልታ ኣብ ዝሓለፈ ኣዋርሕ መጠን መልከፍትን ሞትን ብልዑል መጠን ዛይዱ ምንባሩ የረድኡ። ክቡራትን ክቡራንን፣ ንሎሚ ሰሉስ 16 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም እየ። ሎሚ ብዝተገብረ መርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 30 ድማ ተፋንዮም። ምምሕዳር ከባቢ ባቕላ ዝተዋደደ ማሕበራዊ ኣገልግሎት ኣብ መነባብሮ ዜጋታት ርግኣት ፈጢሩ። ማሕበረ ኮም ኤርትራውያን ነበርቲ ጁባን ከባቢኣን ውዳቤኡ ብምሕያል ኣበርክቶኡ ንምዕዛዝ ከም ዝሰርሕ ኣረጋጊጹ። ቻይና ኣብ ጉዳይ ደሴት ታይዋን ዝግበር ግዳማዊ ምትእትታው ተሪር መልሰ ግብሪ ከም እትህበሉ ኣጠንቂቓ። ኣብ ምብራቕ ኣውሮጳ ተፈጢሩ ዘሎ ወተሃደራዊ ምትፍናን ዝኸፍአ ኣንፈት ከይሕዝ ተሰጊኡ። ኣብ ኡጋንዳ ብዝተኻየደ ክልተ መጥቃዕትታት ቡምባ ሰብኣዊ ክሳራ ወሪዱ። ንሰዓት እዚ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል መደባት ኤር ቲቪ ክትከታተሉ እዕድም።